ኣብ ዝሓለፈ መዓልታት ኣብ ካርቱም ዝፈለመ ጽምብል መበል 23 ዓመት ናጽነት ኤርትራ ኣብ ሱዳን ኣብ ዝተፈላለያ ከተማታት ብውዕዉዕ መንፈስ ይቕጽል ከም ዘሎ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ኣብ ፖርት ሱዳንን ከባቢኣን ዝተኻየደ ጽምብል ዝተኸታተሉ ኢዮብ ኣብርሃን ስብሃቱ ክፍለን ዝለኣኽዎ ጸብጻብ ፍሬን ፍጹም ከተቕርቦ እያ። ኤርትራውያን ተቐማጦ ፖርት ሱዳንን ከባቢኣን ጽምብል መበል 23 ዓመት ናጽነት ሃገሮም ንርዝነትን ትርጉምን ናይታ ዕለትን ዝተኸፍለላ ዋጋን ብዘንጸባርቕ መሰናድኦታት ብውዕዉዕ መንፈስ ከም ዘብዓሉ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ኣብቲ ብልዑል ሱታፌ መንእሰያት ብ28ን 29ን ጉንበት ዝተኻየደ ስነ ስርዓት፣ ላዕለዎት ሰበ ስልጣን እቲ ዞባ ብምስታፍ ነቲ በዓል ዝግባእ ክብሪ ክህብዎ እንከለዉ፣ ኣብ ጎኒ ህዝቢ ኤርትራ ደው ከም ዝብሉ ኣረጋጊጾም። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ እብራሂም እድሪስ ኣብ ዘስምዖ ቃል፣ በዓል ናጽነት ፍረ መሪርን ነዊሕን ቃልስን ክቡር ዋጋን ከም ዝኾነ ብምግላጽ፣ ወለዶታት ዝሕበኑላ ብልጽግቲ ሃገር ንምህናጽ ረዚን ሓላፍነት ዘሰክሙን ከም ዝኾነ ኣስሚሩሎ። ሚኒስተር ፋይናንስን ምኽትል ኣመሓዳሪ ዞባ ቀይሕ ባሕሪ ሱዳንን ኣሰይድ ሰላሕ ሰራል ኻትም ኣብ ዘስምዖ ምሕዝነታዊ ቃል ድማ፣ መንግስቲ ሱዳን ብሓፈሻ ዞባ ቀይሕ ባሕርን ተቐማጦኡን ድማ ብፍላይ ታሪኻውን ህዝባውን ዝምድና ክልቲኤን ሃገራት ንምምዕባል ኣበርቲዖም ከም ዝሰርሑ ብምጥቃስ፣ ኣመሓዳሪ እቲ ዞባ ዶክተር መሓመድ ጣህር ኤላ ብወግዓዊ ጽምብል ናጽነት ኤርትራ ምስታፉ፣ ከምኡውን መራሕቲ ክልቲኤን ሃገራት ዝገብርዎ ቀጻሊ ምብጽጻሕ መርኣይኡ ምዃኑ ገሊጹ። ኣቦ ወንበር ማሕበረ ኮም ኤርትራውያን ዞባ ቀይሕ ባሕሪ ሱዳን ኣቶ ዓንደማርያም ገብረሚካኤል ከኣ፣ ናይ ሎሚ ዓመት ጽምብል ናጽነት ህዝብን መንግስትን ኤርትራ ዘበገስዎ ማሕበራዊ ፍትሒ ንምንጋስን ቁጠባዊ ሓርነት ንምጉንጻፍን ዝዓለመ ልምዓታዊ መደባት ንምዕንቃጽ ዘንቀደ ዘይሕጋውን ዘይፍትሓውን እገዳታት ብሓድነትን ሓያል መኸተን ህዝቢ ኤርትራ ዕርቃኑ ብዝወጸሉ እዋን ምብዓሉ ፍሉይ ትርጉም ከም ዘለዎ ብምምልካት፣ ማሕበረ ኮሞም ውዳቤኡን ዝምድናታቱን ንምሕያል ጻዕርታቱ ከም ዘደንፍዕ ኣረጋጊጾም። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ሪም ብዘቕረበቶ መደባት ማዕሪጉ ከም ዝነበረ እቲ ዝበጽሓና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ኣብ ካርቱምን ፖርት ሱዳንን ዝፈለመ ጽምብል መበል 23 ዓመት ናጽነት ኣብ ገዳርፍን ከሰላን እውን ክቕጽል ምዃኑ ተፈሊጡ ኣሎ።